ሰገን ኢንተርቴይመንት። ግዜ ብዝተፈላለየ መልክዑ ክግለጽን ክትንተንን ተዓዚብናን ሰሚዕናን ንኸውን ኢና። ነፍሲ ወከፍ ደቂቕን መዓልትን ሰዓትን ድማ ነናታ ዝኽርን ፍጻሜን ሓዚላ ክትዕዘርን ብኻልእ ደቂቕን መዓልትን ክትትካእ እውን ንቡር ናይ ተፈጥሮ መስርሕ እዩ። ንዝሓለፍካዮም ጥዑማት ይኹኑ ሕሱማት እዋናት እናኽትዝክር ዝፈጥረልካ ስምዒት መቸም ኣኣብ ነፍሲ ወከፍና ስለ ዝርከብ ንምርድኡ ኣይንሽገርን ንኸውን። ምስ ሓደ ብጻየይ ኣብ እንዕለሉ ዝነበርና እዋን፣ በቲ ሞያይ ዘፍቅዶ ብዛዕባ ሓደ ስነ ጥበባዊ ተላዒሉ። እዚ ስነ ጥበባዊ ሓደ ካብቶም ገዳይም ስነ ጥበባውያን ሃገርና ኮይኑ፣ ኣብ እታ ብዙሓት ስነ ጥበባውያን ከምኡውን ዝተፈላለዩ ሞያውያን ዝፈረዩላ ገዛውቲ ዓባይ ኣባሻውል ተወሊዱ ዝዓበዩን እዩ። ስነ ጥበባዊ ኣንጎሶም ተስፋይ ወዲ ተስፋይ እኮ ሓደ ካብቶም ንሞያ ስነ ጥበብ ደኺመ ከይበሉ ዝጽዕር ኣርቲስት እዩ ዝብል ርእይቶ ሂቡኒ። ስለዚ ድማ ኢና ብዛዕባኡ መጽናዕቲ ክንገብር ጀመርና። ከምቲ ብጻየይ ኣርቲስት ኢሳያስ በረኸት ኣብ ከሩ ዘምጽኦ ሓሳብ ድማ ሪሰርች ክንገብር ጀመርና። ኣብ ከምዚ ጉዕዞ እንከለና ድማ እዩ ብዛዕባ ታሪኽ ህይወት ስነ ጥበባዊ ኣንገሶም ተስፋይ ወዲ ተስፋይ ጥራይ ተሓጺራ ክትተርፍ ዘይደለናያ እዛ መደብ። እዛ መደብ በልጺጋን ታሪኻዊት ኮይና እትስነደሉ መዳይ ድማ ብዓቕምና ሃሰው በልና። መጽናዕትና በቲ ዝዓበየሉ ከባቢ ኣባሻውል ድማ ፈለምና። ጎደናታቱ፣ ዝኽርታቱ፣ እቲ ከባቢ ሎምን ቀደምን ከመይ ኣሎ ብምባል ድማ ናብታ ብኹሉ መቐረታን ጣዕማን ቀሲሙ ዝሓለፈ መንእሰይ ቀደምን ሎምን ንኽንረክብ ሃሰው በልና። ከምቲ ዝሓሰብናዮ ድማ ብንኡስ ዓቕምና ድሕሪት ምልስ ከብለኩም ዝኽእል ዝኽርታት ፈትሽና ረኺብና ኣለና እሞ፣ ዝኽርታት ሓንቲ ካብ ተዘከርቲ ገዛውቲ ኣስመራ ዝኾነት ዓባይ ኣባሻውልን ሰባን ስፍራታታን ምስ ዕላል ኣንገሶም ተስፋይ ወዲ ተስፋይ ኣሰኒና ሒዝናልኩም ቀሪብና ኣሎና። ብእነዳልዎ መደባትና ምሳና ሓቢርኩም ክትስዕቡናን ርእይቶ ክትልግሱልናን ንላቦ። ሰናይ ምክትታል። ሰገን ኣርት ኢንተርቴይመንት። ሰላም ዝኸበርኩም ተዓዘብቲ ሰገን ኣርት ኢንተርቴይመንት፣ ከመይ ትኾኑ? ኣባሻውል ካብ ዘፍረየቶም ስነ ጥበባውያን ኣንገሶም ተስፋይ ወዲ ተስፋይ ኣብ ስቱድዮ ዓዲምናዮ ኣሎና። ምሳና ሓቢርኩም ነዳልዎ መደብ ክትከታተሉ ኣቐዲምና ንዕድመኩም። ሕራይ ወዲ ተስፋይ፣ እንቋዕ ብደሓን መጻኻ። እንቋዕ ደሓን ጸኒሕኩም። ሕራይ፣ የቐንየልና። ምስ ተዓዘብትና ከነላልየካ ኢና መዲብና ዘለና። ሓፈሻዊ ድሕረ ባይታኻ እንታይ ይመስል? ወዲ ተስፋይ መን እዩ እስኪ ላልየና ምስ ተዓዘብቲ? ንድሕረ ባይታ ናትካ ኢልካኒ እሞ፣ ኣነ ኣንጎሶም ተስፋይ ወዲ ተስፋይ ዝበልካዮ ባዕልኻ ገሊጽካዮ ኣለኻ። ኣብ ኣባሻውል ከባቢ ዝባን ጨርሒ ተወሊደ ዓብየ ማለት እዩ። ብምቕጻል ኣብ ቤት ትምህርቲ ዳምራ ሓድሽ ቀዳማይ ስጋዕ ሳልሳይ፣ ካብ ሳልሳይ ስጋዕ ሻድሻይ ቤት ትምህርቲ ኣግኣዝያን፣ ሕጂ ብ1 መስከረም ይበሃል ኣሎ መስለኒ። እዋ፣ እዋ። ካብ ሻድሻይ ስጋዕ ሻምናይ ከኣ ኣብ ቤት ትምህርቲ ማይ ተመናይ ሓድሽ ቤት ትምህርቲ ነርና ማለት እዩ። ተማሂረ። ካብ ታሽዓይ ስጋዕ 12 ከኣ ኣብ ቤት ትምህርቲ ቀይሕ ባሕሪ ትምህርቲ ወዲኤ ማለት እዩ። ጽቡቕ፣ ኣብ ትምህርቲ ከ ብሉጽ ዲኻ ነይርካ? እዋ፣ ብዝኾነ ጉዳይ ናይ ብሉጽነት እኳ ቅድሚ እቲ ኣርት ምእታወይ ማለት እየ። ትምህርቲ ከይተረፍኩ እንድየ ወዲኤ፣ ከም ትምህርቲ ማለት እዩ። ግን እንታይ ኣሎ መስለካ፣ ኣብ ናይንስ ገለ ትመርጽ ኢኻ። ሳይንስ ዶ ይሕሸካ ኣርት ይብሉኻ እዮም። ኣነ ኸኣ ገለ ኣብ ራብዓይ ክፍሊ መምህር ምስ ኣሰንበደኒ ብዚኣ፣ መምህር ናይ ማትስ ማለት እዩ። እዋ። ልክዕ ከም ተሰቢሉኒ ብትምህርቲ ኣድጊ እየ ክነግረካ ማለት ናይ ትምህርቲ ማትስ። ካልእ ግን ስለ ዘየዋጸኒ ሽዑ እቲ ጂኦግራፊ ኣርት መሪጸ፣ ብኣርት ናብ ኣርቱ ከኣ ኣብ ስነ ጥበብ ኣርት ኣለኹ ማለት እዩ። ጽቡቕ ተስፋይ። ጉዕዞ ስነ ጥበባዊ ህይወትካ ብምንታይ እዩ ዝፍለም? ማለትሲ፣ ናይ መን ኢኻ ርኢኻ? መን እዩ ጸልዩካ ናብ ኣርት ምእታውካ? ከባቢ ድዩ? ኣተዓባብያኻ ድዩ? ወይ ዝጸለወካ ሰብ ኣሎ እዩ? ቤተሰብና ከምኡ ዝበሃል የለን፣ ሓቂ ዘረባ ሓይሽ። እዋ። ስድራ ተማሃር እዮም ዝብሉ ነይሮም። ግን እንታይ ኣሎ፣ እቲ ትዓብየሉ ቦታ ንገዛእ ርእሱ ጽልዋ ኣለዎ። ማለት ኣባሻውል ማለት፣ ሻውል ማለት እኩብ ገዛውቲ እንድዩ። ኣብ ዝኾነ ቦታ ኣሎ፣ ግን ናይ ፍቕሪ፣ ናይ ሓድነት፣ ናይ ስኒት እዩ። ግን ሆ ጭንቀት ዝበሃል የለን ኣብቲ ቦታ ማለት እዩ። ግን ብሙዚቃ ስለ ትእዝንኻ ንግሆ ተሲእኻ ሙዚቃ ትሰምዕ። ናቱ ጽልዋ ክኸውን ዶ ይኽእል? ወይ ብተፈጥሮ ዶ ክኸውን ይኽእል? ካብዚ ብጣዕሚ ዝጸለወካ ሰብሲ የለን? ኣብ ቤተሰብና የለን ዝጸለወኒ ንዓይ። ግን ካብ ብንእሽተይ ኣብቲ ቤት ትምህርቲ ኣግኣዝያን ዝበልኩኻ፣ እናተምሃርኩ ከለኹ፣ ሂንድያን ገለ ንርኢ ነበርና፣ ኣብ ሲነማ ሓማሴን ገለ ዝንደግሽ ክሽዋ ገለ ከዘክረካ ሜርሃም ድችዋ ድብል ነይሩ። ክላስ ክላስ ጸውዑኒ ነይሮም። ናይ ድምጺ ተውህቦ ናይ ኣምላኽ እዩ። ስለ ዝግዕር ዝነበርኩ፣ ብድምጸይ ክምካሕ ኣይኮንኩን፣ ዝምካሕ ብእግዚኣብሔር ይመካሕ። ንእሽተይ ዝዓቐን ኣለዋ ማለት እዩ፣ ንዓይ ዝሃበኒ ኣምላኽ። ግን ኣብ ክላስ ክላስ ደርፈሎም ነይረ። ድሕሪ ሞኒተር ደይብሎም ንዓይ ይጽውዑኒ። ከም ዝበልኩኻ ከዓኒ ኣብ ቤት ትምህርቲ ኣጋእዝያን ማለት እዩ። እቲ ፋየር ኤጅ ከድና ውዑያት ኢና ነይርና ከዓ። ከም ዝበልኩኻ ናብ ክላስ ናብ ክላስ እናጠርኩ ከዓኒ ከምኡታት ትደርፍ ነይረ ማለት እዩ። ብዝኾነ ግን ኣብ ጨርሒ ከዓ ኣብዚ ከባቢያ እዛ ኣፍላ ዕድሜና እናሰጎምና ምስ ከድና ማለት እዩ። እዚ ናይ ሰውራውታት ደርፍታት ገለመለ ከዓ ብገለ ዘይፈልጦም ከለኹስ ብድምፂ ሓፋሽ ኣቦ ይሰምዖ ነይረ ማለት እዩ። እሱታት ሓይሊ ገይርለይ ከይኮን እቲ ዜማታት ብድሕረይ ዝመፀሲ ናብ ውሽጢ ሃጢሩ ደንፊዑ ከይኮን እዩ ዝብለካ ማለት እዩ። ጽቡቕ። ናብ ናይ ትምህርቲ ህይወትካ ክመልሰካ እየ እሞ እዛ ናይ ስነ ጥበባዊ ጉዕዞኻ ኣብርህ ከተብለለይ ኢኻ ዝያዳ ብኸመይ ሰጒምካ ኣብኡ። ኣብ ትምህርቲ ዓለም ከለኻ ፍቕራዊ ዝምድናታት ከም ዝነበረካ ብዕላል ዕላል ሰሚዐ ኣለኹ። ዝተፈላለየ ፍቕራዊ ዝምድናን ኣብኡ ትፈጥርዎ ዝነበርኩም ህይወትን እስኪ ግለጸለይ። ንድሕሪት ኒኻ ምልስ ኣቢልካኒ እሞ ግን ተዘኪርናዮ ማለት እዩ። ብዝኾነ ግን ኣብዚ ናይ 89 ገለ ኮን ፋየር ዝነበርናሉ ዲስኮታት ነይሩ፣ ብመዋኛ ናይ ንግሆ ቫይስሮይ ዝበሃል። ሕጂ ኡ ነይራ ፍረወይኒ ወርቂ ዓይና ዝብልዋ። ልክዕ መነፀር ምስ ገበረት ፍኹትርቲ ዓይና ፈጣጥ ዓይኒ ፍንጃል ኢኻ ትብላ ምሽ ኣለካ። ብኸምኡ ዝወፀሲ እቲ ዓይና ደጉሓካ እዩ ንዓኻ። ሕጂ ብዓይና ደስ ደጒሐ ኣብ ናይ ፍቕሪ ወጥመድ ፀሚዳትኒ ማለት እዩ። ኣብታ መጀመርታ ማለት እዩ ሽዑ። ብዝኾነ ግን እዚኣ ቀዳመይቲ ኣፍቃሪትካ ድያ? እቲ ናይ መጀመርያ ዝብለካ ዘለኹ ናይ መጀመርያ መጀመርያ ሃነነይታ ድዩ ፍቕሪ ርድእና እዩ ማለት እዩ። ግን ከምኡ ነይሩ። ዋይ ንጋለልፅ እንኳ ኢና ጥራሕ እቲ ትምህርቲ ምኻድ ምምፃእ ተረዲኻ ኣለኻ? ፍቕርኻ ወዲኻ ኣለኻ። ገዛ ኣብፅሓ ገለ መለ። እቲ ግዜ ይለዋወጥ። ሕጂ ጀነሬሽን እዚ ካልእ እንታይ ይገብር ኣይደነው ተረዲኻኒ? ኣብቲ ግዜ ግን ከምኡ ነብፅሓ ክላስ ገለ መለ። ግን ሓደ ብዝኾነ ግን ኣብ ላተርያ በዛ ኣምባሴራ ንበሃል ኣብኣ ኢና ንእከብ ነርና። ሽዑ ከዓ እዚ ናይ ባድ ሳዕሳዒ ገለ እየ ነይረ። እዚ ናይ ማይክል ጃክሶን ሳዕስዒት ከምዚ ሕጂ ናብ ቅርፅና ይትረኣዮ ተረዲኻኒ? ከመይ ኢላ ቅርፂ ብዝኾነ ግን ኩሉ እቲ ዕድመታት ግዜ እንድዩ። እቲ ስጋ እናጎበዝካ ተኸይድ እናሃጠርካ ተኸይድ ግን ኣብቲ ግዜ ዝነበርኩ ኣሎ ከመይ ይብለካ ኣለኹ። ነይሮም በዓል ኤደን ባድ ዝበሃላ፣ ሳሚ ሻፎ፣ ኮረር በዓል ባሻውል። ልክዕ ሳዕስዒት ክውድእ ከሎ ሰለስተ ግዜ ሳዕስዒት ሽረሌ ዝውዳእ ነይረ። ናይ ማይክል ጃክሰን ሽልማት ኣሎ ገዛ ኢለ ስጋ ሕጂ ምስክር ከርእየካ ክእል እየ። ገዛ ከይድ ወዘካ እየ። ተረዲኻ? ናይ ነዊሕ ግዜስ ሒዘ ኣለኹ ከም ሙዚየም ማለት እዩ። ንፉዕ ሳዕሳዒ ነይርካ። እዋ ካብ ከምኡ ዝመፀ እዩ። ሽዑ ሓንቲ መዓልቲ ከምዛ ዝበልካ ከምዛ ቆልዓ ናይ ንግሆ ትምህርቲ ቀፂዕና ኣብ ቡልናይል ዝበሃል እዚ ሕጂ ጥቁር እንታይ ዝበሃል ዘሎ ቡልናይል ዝበሃል ኣሎ ሬስቶራንት ባርን ሬስቶራንት ነይሩ። ኣብኣ ባድ ሳዕሲዕና ሲ ምስ ወዳእና ክራር ኣምፂኦምለይ። ሻዕ እየ ንመጀመርያ ግዜ ሽዑ ከም ሞያ ክራር ሒዝያ ሽዑ። ትደርፊ እከለ ከምዚ ከምዚ ክብለካ እዩ። በዛ ቆልዓ እዚኣ ሕጂ ናብዚ ግዜ እዚ ቁሩብ ታሽም ጌርና ነርና እሞ ናይ ሞኛ ሂስትሪ ከዓ ኣምፃ ኣብላ። እሱ እኳ እዩ ዲስኮ ትንክፍ ኣቢልካ ነርካ። ኣብ ሞኛ ዘጋጠመካ ህይወት እውን ኣሎ። እሞ ብዙሕ እንዲ ግዜ ከይበልዐልካ ማለት እዩ። ደሓን ሓንቲ ትንክፍ ኣብለለይ ናብቲ ባሕሪ ከም ዝኣተኻ። ካብኡ ናብኡ ነይሩ እቲ ዲስኮታት ኣምባሳደር ነይሩ ብድሕሪት ብ5 ቅርሺ። ናይ ንጎሰ ዝኾነ ሲ ብኸምኡ እምበር ቡልናይል ጠቒሰልካ እቲ መዋኛ ህይወት ከዓ ነይሩ እዩ ሽዑ። ከምዚ ሓሙስ ጌርካ ሰንበት ከዓ ኣብኡ ትገብር። ሰንበት ሕጂ ዲቪዛ ከዓ የለን ሬዲ ኮንካ ኢኻ ትመፅእ ማለት እዩ። ምስቶም መዛኑኻ፣ መማህርትኻ፣ መተዓቢትኻ ማለት እዩ። እቲ ካልእ ግን ቀፂዕካ ኢኻ ትወፅእ ትምህርቲ። በዚ ከምዚ ኢና እቲ ኣብቲ ግዜ ትምህርቲ ንሰንፍ ነርና ማለት እዩ። ሕጂ እዚ ከምዚ ክብለካ ከለኹ ናይ ጌጋ ኣብነት ምሳሌ እምበር ከምኡ ፅቡቕ ኮይና ኣይኮነን። ግን ፈቲና ፀሊና ነጢርና ክላስ ንኣቱ ነርና። ምዛ ወርቂ ዓይና ኣምፂኻ ሕጂ ክውደአልካ ኣብ መዋኛ እናሳዕሳዕና ከለና ሻፎ ዝበልኩኻ ወዲ ተሳዒሩ ምስ ደፍአኒ ናይ ደርጊ ስእሊ ነይሩ። ሒዝካን ወዲቑ ጎኒፅናዮ። ወንበዴ ኢኹም ኢሎም ማርያም ግቢ ኣብታ ኣፍ ደገ ኣብፂሖምና ማለት እዩ። ክተሰሩ። እወ። ብዝኾነ ግን ተራድዮም ከምዚኦም ኣቆልዑት እዮም እዚኦም ገለ መለ ኢሎም መሊሶምና። ኣብ ካልኣይ ሓሙስ እያ ትኸውን ዘላ እዚኣ ሕጂ ብገመድ ተኣስሪ መወኛ ነይሩ። ብዝኾነ ሕጂ እንተ ናይቲ ቸሜንቶ ድዩ ዘይቲ ኦልዮ ኮይንዎ እናሳዕሳዕ ከሎ ሸት ኢለ ሓንቲ እግሪ ናብቲ መወኛ ኣትዩ ማለት እዩ። ናብቲ ማይ ኣቲኻ። እወ። ዳርጋ ካብኣ ነይሩ ሽዑ ሳዕስዒት ኖ ኣይተዋፅኒ እግረይ ሰይሩ ማለት እዩ። ገዲፍካዮ። ገዲፈዮ። ጽቡቕ፣ ናብ ናይ ስነ ጥበብ ክንቅጽል። ኣብ ስነ ጥበባዊ ህይወትካ ኣብ ኣባሻውል ከይደ ኣብ ዝተወከስኩሉ ብዝተፈላለዩ ቦታታት ኣብ እንዳ ማማ ፍሮይኒ ክራር ከም ትሃርሙ ነበርኩም። ንስኻ፣ ዳዊት ሽላን ሳልሳይኩም እውን ነይሩ። ብሓንሳእ ትላመዱ ከም ዝነበርኩም። ካብ ሳዲ ዝብገስ እቲ ናይ ስነ ጥበባዊ ጉዕዞ ህይወትካ ዋላ ቅድሚኡ ነይሩ እዩ፣ ሰረት ነይርዎ እዩ? እወ፣ እቲ እቲ ማጻእሲ ከምኡ እንድዩ፣ ኣብ ሓደ መዓስከር እዩ። ብዝኾነ፣ እቲ ክራር እቲ ምልማድ ከም ዝበልኩኻ እዩ፣ ኣብ ጨርሒ ኩዕሶ ዝጻወቱ ገለ ዳሕራይ፣ እንዳ ዘውዲ ክራር ዝበሃል፣ እንዳ ፋይነ፣ እንዳ ረዘነ ዝበሃል ገዛውቲ እንዳ ስዋ እዩ። እቲ ቀንዲ እቲ ውዕውዕ ስምዒት ስለ ዝነበረ፣ ኣብኡ ክኢልናዮ። እንዳ ፍረወይኒ ከም መተዓልልቲ ሽዑ፣ ከም ዝበልካዮም፣ ዝጠቐስካዮም ነይሮም። ከማን ብዙሓት ሰመረ ኣሎ፣ ወዲ ርእሶም ኣሎ፣ ነብሱ መሓሮ። ዓርክና ብዙሓት እዮም። ኣብኡ ዝነበረ ሰልጠነ ዝበሃል ነይሩ፣ ተሰውኣ ወዲ ሰምበል። ሽዑስ ኣብቲ 95 6 እዩ ከባቢ ድኸውን ዘሎ እዚ ማለት እዩ። ካብ ሳዋ ምስ መጸና እዩ። ከም ዕልስ ሒዝናዮ ማለት እዩ ክራር። ሕጂ ኣብቲ ክራር እንዳ ዘውዲ ዝበልኩ ክራር ንሃርም ነይርና። በዚ ከምዚ ማጻኢ እቲ በገሲ ማለት እዩ። ጽቡቕ። ብዛዕባ ከሎም ገዛውቲ ከባቢ እስኪ ዘክሮማ ኣባሻውል፣ ከመይ ዓቢኹም? እቲ ዝነበረ ህይወት ንእስነት ኣብቲ ገዛውቲ ከመይ ሓሊፉ? ምስ መተዓብይትኻ፣ መዛኑኻ ዝነበረ ርክብኩም ከመይ ነይሩ? ኩሉ መመድረኽ ኣለዎ ደኣ ከይትብለኒ እምበር፣ እቲ ግዜስ ኣባሻውል ከም ዝበልኩኻ ሕጂሲ እንታይ እሞ ክብለካ እየ? ጥዑም ቦታ እዩ ብዝኾነ። ድንግል ተዘይኢለ ቅድሚ ሕጂ ገሊጸ ነይረ እንድየ። ህይወት ኣለዎ። ብሓንሳብ ኮንካ ብሓንሳብ ትበልዕ። 100 ቅርሺ ኣላትካ ወላ እቲ ስዋስ መን ከፈሎ ኣይትርደእካን እዩ። እቲ ሓበራዊ ናብራ ዝበሃልሲ ኣብኡ እዩ ነይሩ ማለት እዩ። ካብ ሕጂ ወላ ብሽም ኣባሻውል እኳ መዲና እዩ፣ ከምዚ መዲና ዝበሃል እምበረ፣ ካብ ሙሉእ ሓዝሓዝ ማይ ተመናይ፣ ገዛ ከኒሻ መጹ እኳ እዮም። እቲ ወዲ ኣስመራ ዝበሃልሲ ወላ ካብ ከባቢ መጽእ ነይሩ እዩ፣ ብዘይ ምፍልላይ ማለት እዩ። ብዝኾነ ግን ሽዑ ሓደ ዓይነት እዩ፣ እቲ ልቢ ግርህነት እዩ ዘሎ። ግርህነት ነይሩ፣ ኣብኡ ህይወት ነይሩ። ብሓንሳብ ኮንካ ትበልዕ፣ መን ክኸፍሎ ይርደእካን እዩ። ትኸይድ ሽዑ እንዳ በዓል በትና ስዋ ነይሩ ከዓ። ዘክሮም እቶም ከባቢታት እስኪ፣ እቶም ትጻወትሎም ዝነበርኩም ናይ እንዳ ስዋታት ከባቢታት፣ እቶም ትውዕሉሎም ዝነበርኩም፣ እቶም ንእስነትኩም ዘሕለፍኩምሎም ከባቢታት እንታይ በዓል ኣበይ ኣበይ ከባቢታት እዩ? ኣብ ኣባሻውል እንድዩ ልክዕ እቲ እንዳ ስዋታት ግን ኣየናይ ከባቢታት እዩ? እቲ ቀንዲ ዕምሪ ሕጂ ንሕና ምሻለካ እቲ ገዛ ብርሃን ሓንቲ ጽርግያ ኢና ትመቕሎ። ክሳብ ዓዲ ሽሩም እያ ተረዲኣትካ ኣላ ኣባሻውል እሱ ማለት እዩ። ግን ኩሉ ሓደ እዩ። እንዳ በዓል ሮዚና ዝበሃል እንዳ ስዋ ርኢኻ ኣለኻ፣ ገዛ ብርሃን ነይሩ እዩ። መጀመርያ ኣነ ሽዑ ናይ በዓል ተኽለ ህውከት ደርፊ ዝፈተኽዎ። ንዓኺ ደይኣኽላ። ብሕልፊ እዚኣስ ታሪኽ ኣብቲ ገዛ ኣላትና። ንዓይ ቆልዓ ነይራ ኣብቲ ግዜ እቲ ዕድመ ብህይወት የላን። ኣብኣ ትፋለጥ እኳ ጨጉራ ኣብዚኣ እያ ትበጽሕ። ዲኣትካና ጭራ ፈረስ ዝበሃል ልክዕ ንዕኡ ደሪፉላ። ከም ስርዓት እንዳ ማዶና ዝበሃል እንዳ ስዋ ፊት ነይሩ። እዚ ገዛ ብርሃን እዩ። ካብኡ እንዳ ትብለጽ ሓሸማ ዲኸን እንዳዴ ነይሮም በዓል እክን ዝበሃሉ ኣዕሩኽትና ከይዶም ኣለዉ ደገ፣ ወዲ ጎንጨ፣ ወዲ ያረድ፣ ኣይና ኣለም፣ ብምሉኦም ኣባሻውል ዲኸን ኣብኣስ ክሳብ ሕጂ ኾን ኣለዉ ከም ምህላው። ሕጂ ንሓደ ሓደ ክልተ ፈላሊኻ ከይትብለኒ ብዘይፋላይ ንመን ኣልዒለ ንመን ክገድፍ ከይበሃል ብምሉኡ እንዳዴ ድበሃል። ካብኡ ታሕቲ ከይድካ ከዓኒ እንዳ በዓል ሮዚና፣ እንዳ ሮማ ድበሃል ነይሩ ምስ በዓል ሳልቫቶረ ኮይና ከንመን ዝርከብናሉ እዚ ሕጂ ማለት ቁሩብ ግዜ ኣብኡታት ነይርና። እቲ ኸኣ ንሃርበሉ ነበር እዚ እቲ ህይወት። እቲ ዝበዝሐ ግን ኣብ ትሕቲ ባሻውል እንዳ በዓል ኤሪት ጓል ሓረጉ፣ እንዳ ጓል ባዘዘው፣ ቅሳነት ማለት እዩ። እንዳ ጓል መሰረት፣ ኪድ ታሕቲ እንዳ በዓል ፋይነ። እዞም ዋቓዛ ዘበለ ብምሉኡ በዓል እንዳ ስራው፣ እንዳ ጉንዲ ድበሃል ከድና ኢና፣ እንዳ ክልተ፣ እንዳ ዓባየ ድበሃል ጥዑም ቦታ እዩ። ንእስነት እዚ ሕጂ ኩሉ እዩ። ወላ ሕጂ ባሻውል ገለ ሓደ ዞባ ሸውዓተ ጸዋዕ እምበር ህይወት ነይሩ እዩ። የለን ፍቕራዊ ባእሲ ማለት ድዩ ከምዚ ሕጂ ከምዚ ፌንት ሞይቲ ኢልካ ናንቀጽካ ደይኮነሲ ተረዲኻኒ ህይወት ነይሩ። እቲ ኣነ ዝባለ መሳጢ ፍቕሪ ብእምኒ ታሪምካዮ ሰብሲ የጠዓሱ። እቲ ኣንጎሎ መጺኦምሲ ኣታ ቀቲልና ኢና ሎሚ እቲ ግዜ ርኣዮም እንታይ ኣምጽኦምሲ የሰንፍሳ ኢሎም ከማን የሰንፍሱልካ። ከምኡ ነበረን ብጓል ትበኣስ መሃበት ዝንደግ ብሎ ብኢንድያን ተረዲኣትካ ኣላ። ከምዚ ናይ መሃበት ጉዳይ እምበረ ካልእ ባእሲ የለን። ምጅራት ክትራን ዝበሃል ኣነ ይፈልጦን እየ ኣብዚ ግዜ። ኣነ ሕጂ እንታይ ህይወት እዩ እንተ እቲ ፍረ ሓጢኣትና ድዩ እንተ እቲ ከምኡ ድዮም ኮይኖም ዓደይ ኮይኑ በቃ ኢልዋ ከምኡ ድዮ ኮይኖም ንሳቶም ኣነ ይርደአኒ ሕጂ ነግረካ ከምዚ ህይወት የለን ኣነ ብላ ሕጂ። ጽቡቕ ተስፋይ፣ ናብ ፍርያትካ ክትሰግር ስነ ጥበባዊ ስርሓትካ ኣልቦም ምልእቲ ተዘርጊሓ ነይራ ሻነይ ትብል ብያ ብያ ዝብላ ደርፍታት እውን ዝሓቖፈት ነይራ። ድሕሪኡ እውን ሓንቲ ኣልቡም ሰሪሕካ ኣብ ምዝርጋሕ ዘይበቕዐት ዘላ ኣብ ኢድካ ዘሎ ስራሓት እውን ኣለትካ። እስኪ ብዛዕባ እዛ ኣልቡምካ ክንዝክር ምልስ ኢልና ማለት እዩ። ብዛዕባ እተን ደርፍታት ካብኣተን እተን ትፈትወን ደርፍታት ክትሃርመለይ ኢኻ። ናታ ዝነበረ ስነ ጥበባዊ ስራሕ እንታይ ይመስል? ከመይ ከ ተዓዊታ እታ ካሴት? ከመይ ተሰሚዓትልካ? ከምቲ ንስኻ ዝሓሰብካዮ ዶ ከይዳ? እንታይ ትመስል? 99 ኣብ 2000 ገጻ እንድያ እታ ካሴት ወጽያ። ደማስ ባንድ ንበሃል ነርና። ኣብዚ ግዜ እዚ ብምልኦም ነይሮም እዮም፣ ስራሕ ዋላ ተበጊሰ ማለት እዩ። ኣብ 2005 ባዕለይ ማለት እዩ እታ ካሴት ሰሪሓ ሻነይ ትብል ማለት እዩ። ግጥሚ ዜማ ኸ ናይ መን እዩ? ግጥሚ ዜማን ናይ ሰባት ኣለዎ። ሕውስዋስ እዩ። ኣነ ካብ ሓደ ርእሲ ክልተ ርእሲ እየ ደኣ ምስቲ ስጋ ሕጂ ማለት እዩ። ኣነ ባዕለይ የንብዕ፣ ፒሮ የንብዕ፣ ይቑዝም እየ ዜማ። ግን እንታይ ኣሎ፣ ኣብ ምሕርየ ነይርዋ፣ ምሕረተኣብ፣ በዓል ላምፓዲና ኤፍሬም፣ ኣብቲ መምሃሪት ቢት፣ ኣብ ካራቨል ኮይና ዝሰራሕናዮ ነይሩ። ሙዚቀኛታት ከማን ብዙሓት ሓጊዞምኒ እዮም። ስጋ ሕጂ ሕግዘኒ ዘሎ ከማን ከመስግኖ ክሓልፍ ዘይደሊ ኣሮን ሳጢር። ከምኡ እውን ብዙሓት ነይሮም በዓል ሱዛን ሙዚቀኛታት ማለት እዩ። ሕጂ እታ ሻነይ ትብል ካሴት እያ ኣርእስታ ነይራ ማለት እዩ። ነዚ ክሰርሖ ከለኻ ኣብቲ ግዜ ሲ ስራሕ ቢዚ ነይሩ። ካብ ጽንቋ ሓማውቲ ትኸይድ፣ ናይ ሓማውትን ሳክስፎን እኸፍሎ። ሳክስፎን ከኣ፣ ናይ ጽንቋ ከኣ እቲ ስቱድዮ ትኸፍል። ከምዚ ነይሩ። ወላ እቲ ጥበብ ናብ ጥበብ ሲ ይመጽእ ነይሩ እዩ ሽዑ። እቲ ንዋያት፣ እቲ ንዑ መሳርሒ ዝኾን ዝስለዐልካ ፋይናንሻል ካብኡ ትረኽቦ ነይርካ። መርዓታት ቢዚ ነይሩ። ከምኡ ፒያኖ ባር ናይታት ነይሩ እዩ። ብኸምዚ ተደጋጊፍና ሰሪሕና እታ ካሴት ግዜ በልዐትን። ኣብ ምዝርጋሕ ቁሩብ ናይ ክሊፕ ገለ ስለ ደንጎናያ ከምቲ ዝድለ ኣይከደትን። ግን ሓደ ክልተ ሰለስተ ደርፊ ካብኣ ነበርቲ ኮይና ኣለዋ ኮይኑ ይስምዐና እዩ። ተዘከርቲ ኮይነን ኣለዋ። ተዘከርቲ ዝኾና ኮይነን ስምዐኒ። ኣብ ገለ ገለ ፈትዋ ወላ ንኣሽቱ ኣለዉ። ሕጂ ሻነይ ብያ ብያ ይብሉኻ። ማዕረስ ከምዚ ኣሎ ማለት እዩ። እዞም ሰባት እዚኦም ኣብቲ ግዜ ኣይነበሩን። 15 ዓመት ቀሊል ኣይኮነን። ተረዲኻኒ? ግዜ ሸባዕባዕ እንድዩ ኢሉ ዝጎይ፣ ወላ 15 ዓመት ብሸውዓተን ፈረቓን ኣርባሓዮ። ከምኡ ግን ግዜ ዕድመ ጥራሕ እዩ ዝቑጸር። ተረዲኻኒ? እምበር ሎሚ እዩ ትማሊ ማለት እዩ። እወ፣ ጽቡቕ። ኣንቲ መን ኢኺ? መን ኢኺ መን? ኣንቲ መን ኢኺ? ኣንቲ መን ኢኺ? መን ኢኺ መን? ኣንቲ መን ኢኺ? ጽጋበይ ዲኺ? ልዋመይ ዲኺ? ጽጋበይ ዲኺ? እተውዕልኒ ኣኻ ጉጉያኻ። ኣይትሰከፊ እተዊ፣ መን ኢኺ ዘለኺ ደገ? ኣይትሰከፊ እተዊ፣ መን ኢኺ ዘለኺ ደገ? ንዓኺ ኢለ ቀሪበዮ፣ ሽሻይ ንኹሉ ሓዲገ። ንዓኺ ኢለ ቀሪበዮ፣ ሽሻይ ንኹሉ ሓዲገ። እንቋዕ መጻኽለይ እምበሪ፣ ይጽበየ ነይረ፣ ክጽበ ሓዲረ። ባና ክነብሪዎ ቤተይ፣ ኣፋኺና ማሚቕዎ። ሽታ ክጨና ፍረንጂ፣ ልበይ ዕግበት ሂብዎ። ባና ክነብሪዎ ቤተይ፣ ኣፋኺና ማሚቕዎ። ሽታ ክጨና ፍረንጂ፣ ልበይ ዕግበት ሂብዎ። ሻነይ ብግዶ ሪአዮ፣ ሻነይ ብወረ ድሰምዖ፣ ሻነይ ናይ ገረባት ገረብ፣ ሻነይ ጽብቕቲ ከም ውልዖ፣ ሻነይ ግርምቲ ግሩማን፣ ሻነይ ብልጽቲ ብሉጸት፣ ሻነይ ሸነን ክብል ኢለ፣ ሻነይ ሓሊፉለይ ጸልማት። ደስ ኢሉኒ ኣካይዳኺ፣ ኣዋድቓ ኣዛርባኺ፣ ደስ ኢሉኒ ኣሳጉማኺ፣ ኣካይዳ ኣሳጉማኺ። ሽኮር ኢኺ ሓቂ ብዘይ ቀልዓለም፣ ንበርለይ ቅሰንለይ ዓለም። ደስ ኢሉኒ ኩልንትናኺ፣ ንበርለይ ቅሰንለይ ዓለም። ምስ ምንዋሕ ገለ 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 ረሲዕና ኣለና። ጽቡቕ፣ ጽቡቕ። ናይስ ወ ተስፋይ፣ ጽቡቕ። ደርፍታትካ ምትእስሳር ኣለዎም ድዮም ምስ ህይወትካ? እዞም ክትደርፎም ዝጸናሕካ ወይ ኣብ ካሴትካ ተሰሪሖም ዘለዉ ደርፍታት ኣለዎም ድዩ ምትእስሳር? ኣለዎም ምትእስሳር ዝበሉኒ ሰባት ስለ ዘለዉ እየ። እዋ፣ ክሳይ እንዲ ኣብ ገለ ገለ ኣሎ፣ ኣብታ ማይኖር ብያ ብያ ትብል ደርፊ፣ ሰብ ኣስማዕካ፣ ኣብኡታት ንሳ ከተስማዓኒ ኢኻ ታሪኽ ናታ ከዓኒ። እወ። እንታይ እዩ እቲ ምትእስሳር ዘለዋ ምስ ህይወትካ? ብኸመይ ኸ ግጥሚ ኣዳሊኻያ? እቲ ዜማ ብኸመይ ተሰሪሑላ? እንታይ እዩ ኸ እቲ ምስጢር ናይቲ ምትእስሳር ኣብ ህይወትካ? ገለ እንዲኻ ዝኽሪ ተምፅእ ኢኻ፣ ዝኽሪ ዜማ ድዩ? ዋ፣ እንዳ ስዋ ህይወት ዘክሮ እዩ። ኣጆኻ። ካብ እንዳ ስዋ ህይወት እዩ። ደሓን እታ ጓል የላን ሕጂ፣ ወላ ሽማ የድልየና ንምርቋሕ። ብዝኾነ ግን እቶም ናተይ መዛሙርቲ ደማስ ባንድ ዝነበሩ ዝፈልጥዎ ታሪኽ እዩ። ከምዚ ብፍቕራ ተሸኒፈ ነይረ ነው። ከም ተራ በፂሕኒ ማለት እዩ። ኣብቲ ዱር ኣትየ ሓያል ዝበሃል ነይረ፣ ግን ሎሚ ጃጂ ይብል ኣሎ ምሽ? ሕጂ ተሰኒፍና ባፅዕ ንኸይድ እሞ ነይሩና ስራሕ ብባንድ ማለት እዩ። ሕጂ ካብቶም ኩሉ ሻዕ ኣዕሩኽትኻ ሓደ ሓሳድ ህሉ እንድዩ። እንዲቐኒ ብቅዱስ ቅንኢ ሕስድና ማለት እዩ። ወይ ደልያ ነይሩ ይኸውን። ሓንቲ ኣብ ስታድዮም እናደረፍኩ ከለኹ፣ እንዳ ምሻጥ ዘለዋ እዩ ማለት እዩ። ከም ሰብ ትፈትወኒ ማለት እዩ። ፈትወኒ፣ 100 ቅርሺ ልመና ገለ መለ። ሽዑ ሽዑ ኣብቲ ግዜ እቲ ኸኣ ኣዚኻ ህቡብ ዝነበርካሉ እዋናት እዩ። ሽዑ ዝነበረሉ ግዜ እዩ። ደስታ ነይሩ እሱ። ብዝኾነ ምሸት ምስ ኮነ ሒዛትኒ ትኸይድ ኣብቲ እንዳ መሻጥ ቤት ዝብላዕ ኣብሊዓ ገለ እቲ ታንክ ዝመስል ጫማ ሂባትኒ። እቲ ሻባቶ እዩ። ህያብ እዩ እዚ። እዋ፣ ህያብ ይኮነ፣ ጎሮ ኢላትኒ። ታሪኽ እንዲ ከም ክፈልካ ደለ። እዋ። እቲ እቷ ከዓ ከልዓል ታሕትን። ሽዑ ሳይኣተወን። እዋ። መርከበኛታት ፃዕዱ ጥራሕ እዮም ዘእትዎ ነይሮም። ሕጂ ሓደ ድያ ካብኦም ኣይደን ነው ጋው ተርዲኣት ከላ። ትበኒ እሞ፣ ወዲ ተስፋይ ዓይኑ ዝረኣየ ዓይኑ ብራህ ተባሂሉ። ኣብቲ ሆቴል ኣለኹ እንቶም ባንድ ናተይ። እዋ። ድኽርሞ ባፅዕ ከዓ ንኸምኡታት የጓንፈና ነይሩ። እዋ። ተርዲኣት ከላ። ብዝኾነ ድሕሪ እንተኸንደይ ሰኪሞም መፁ እንተረኣኹ፣ ነዘን ጨጉረይ ፈራሪዛ፣ ነዘን ቆርጫጭ ኣብቲ ናይ ካስኮ ናይ ኣሎ ናይ መሸጥቲ የእትያ ማለት እዩ። ኣብኡ እትያ ትካቶ ካስኮ። እዎ፣ ገለ በቃ ስቲም ናይ ንፈልጦ ነርና ሽም ገለ ገለ ገፀ ገይራ። እዋ። በቃ ራሻ ኢላ ኮይነ ፀኒሐ መስለኒ፣ ተርዲኣት ሓሻሩ እንዲ ዝነበርክዎ። መፂኦም ጅምዓ ዝረኸቡኒ ዝተረኣኹስ በዚ ከዓ ስጋ ተሰሪሑ። እዞም ኣዕሩኽቲ በቃ ተሸርሺሮም ሕጂ። ሒዝካኒ? እዋ። ገሊኦም ሕጎስ፣ ገሊኦም በል ንዓና ንዓኻ እንደሊና መፂና። ሕጂ እኳ እዩ ዘለና ምርኢት ተባሂልና፣ ሕራይ ተባሂልና ከይተሰነወት እኳ ቆልዓ ትመፅእ። ቅድሜና ሓደ ሰብ ሕጂ ካብዛ ዝረሳዕኩልካ ማለት እዩ፣ ነስመራ ከይድ ማለት እዩ። እዋ። ነዛ ርብሩታ ሽማ ዝፈትዋ ቆልዓ፣ ወስፋ ዳታ ክግደሰልኪ እንዳ ቡቲክ እንዳ መሻ ዘላቶ ሓንቲ ጓል ፈትያቶ ተባሂሉ ነጊርዋ ኣሎ። እዋ። ተረዲኣትካ ኣሎ? ሕጂ ሓውካ መፂኡ ነስመራ ኢለ ዘንቱታ ገለ መለ እዋ። ኣቐሚጠ፣ እተን ጫማ ኸዓ ሓደ ሓፍተይ ሂባ። ሒዝካ መፂና፣ ትብለኒ ከዓኒ። ወይ ሓረስ ነብሪ። እዋ። መፂና ትናስዋ። ሰሚዓቶ ፀኒሓ ኣላ። ኣበይ ኣሎ ታንክ ጫማ? ኣበይ ኣሎ ታንክ ጫማ ትብለኒ? ኣሎ፣ ኣምፃያ፣ ኣምፃያ፣ ጣዓብና ሂብናያ። ብኸምኡ እታ ደርፊ ሕጂ ኣብቲ ሕጂ ግዜ ቢያቢያ ሰሪሕናያ። ሕጂ ቢያቢያ ንመን እያ ተባሂልዋ? እቲ ሽዑ ከም ሰብ ተባኢስና ነርና ናይ ሰሙን ገለስ። ብዕሊ ገጅፍ ፀርፊ የብላን። ማለት እዚ ሕጂ ነየነይተን እዩ? ነታ ናይ ባፅዕ ድዩ ነዛ ናይ ኣስመራ? ነዛ ናይ እዚኣ እምበር፣ ነዛ ናይ እዚኣ። እዋ። ፍቕሪ ክወፀለይድስ ቢያቢያ ትሬን ንገብር ነርና ኣብቲ ደማስ ባንድ። ገዚአላ ነይረ ናይ እዝኒ። እዋ። ኣረ፣ ክንደይ ዋጋ? 40 ቅርሺ፣ 40 ገለ ኢሎም ሳጓ ሂቦምና ነይሮም። ናብታ ደርፊ ክስምዓካ ሕጂ ከይነውሕ። ግርም። ብያ ብያ ኣይትለምንዋ፣ ወሲኑ እዩ ኣይደለክን በልዋ። ትኺድ ትኺድ ኣይትለምንዋ፣ ብዘብለጭልጭ መልክዕ ኣይትደነቑላ፣ በሊሕ መላፀይ ልባ ኣይትገደሱላ። ነዊሕ ዓመታት ብሓንሳብ ነቢርና፣ ቃል ዛተናዮ ምሒልና ትሒልና። ኣፍሪስክዮ ኸድኪ ውዕል ናይ ክልቴና፣ መንጢስክዮ ኸድኪ ሓረግ ናይ ፍቕርና። ትመርዛም ጠባይኪ ከም ተመን ተናኻሲ፣ ንስጋይ ወዲዩ ንዕጽምተይ ካሲ። ሕጂ ስራሕ ኣቕለይ ካብ ቅድመይ ድገሲ፣ ካብ ልቢ ወሲነየ ፍጹም ከይትመጺ። ትላዛ ፍቕሪ ኣሰማቒረ ስኢነዮ፣ መርሚረ ሓሲበ ደሊነ ሰንቲነ ገዲፈዮ። እዋይ ኣነ፣ እዋይ ኣነ፣ እዋይ ኣነ ከምዚ ድኢደይ። ስጋብ መዓስ እዩ ሕማም ናብራ ህይወት ምስ ካልኦት ትዘውር ኣለኹ እንዳበለት ንፍቕራ ጠንጢና ክትጠልም ዝወሰነት ዝመረረ ሓሞትያ የብላን መቐረት። ዕድለይ ኣለኒ ኣኻውሕ ዝፍንቅል ቃላያ ሰንጢቑ ከም ሩባ ዝፍልፍል። ወላ እንተ ሓሰብኪ ሓሳበይ ክዝምር ክኹነየ ናብራ ንበይነይ ክነብር። ላዛ ፍቕሪ ኣስተማቒረ ስኢነዮ መርሚረ ሓሲበ ገኒነ ሰንቲነ ገዲፈዮ። እወይ ኣነ፣ እወይ ኣነ፣ እወይ ኣነ ከምዚ ድዩ ኢደይ? ገሊኣ ትብል ሽዑ ኣጋጣሚ ነዚኣ ምስ ረኣዩ መልካ እንታይ ኣሎ መስለካ? ማለት ዝወርደካ እንዲ ፍቕሪ ዝኾነሉ ዘይኮነሉ ኣሎ። ምናልባት ዘይምዃኑ ይኸውን። ሰሊዑ ፈጣሪ ዶ እንኾን ሓንቲ ተረዲኣትካ ኣላ። ሽዑ ግን ኣይኮነለይ እንዲዮም። ንስኻ ደኣ ዕድልካ ደኣ እንታይ ዕድል ኣለና ኣኻውሕ ትፍንቅል ደኣ መሽረፈት ደይግምጠል ዕድልካ ኢሎም ይብለካ። ናይስ ወዲ ተስፋይ፣ ናይስ።